ሰላም ተኸታተልቲ ናይ ማኪ ሚድያ ከመይ ኣለኹም? ኣነ ድሓንየ እግዚአብሔር ይመስገን። ንስኻትኩም እውን ኣብ ዘለኹምዎ ሰላም ክትኾኑ ትምኒተዩ። እሞ ናይ ማኪ ሚድያ ተኸታተልቲ ንሎማዓንቲ ሕፅር ዝበለትን ኣዝያ መምሐሪት ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ግና ቅድሚ ናብቲ ዛንታ ምባለይ ነቲ ዛንታ ላይክ ብምግባር ጀምርዎ ንዓይ እውን መተባብዕ ክኾነኒ እዩ። ናብቲ ዛንታ ከብለኩም ሰናይ ምክትታል። ፍቅሪ ዶ ዕሽነት ሰላም ጓል 25 ዓመት ኮይና ዓይነ ስውርት እያ ተወሊዳ። ሰላም ኩሉ ሻብ ምስ ኣማረረት እያ ኣብ ዓለም እታ ትጸልዓ ሰብ ገዛዕ ርእሳ ጥራሕ እያ ነይራ። እቲ ምኽንያት ከዓ ዕውርቲ ብምውላዳ እዩ ነይሩ። ከብቆልዕነታ ጀሚራ ዓይነ ስውር ብምዃና ንነብሳ ኣይትፈቱን። ንፈጣሪኣ እውን ኩሉ ግዜ እንዳማረረት እያ ትነብር። እቲ እንኮ ዘይትጸልኦ ሰብ እቲ ኩሉ ግዜ እንዳተባበዐ ምንጭ ተስፋኣን ምንባራን ዝነበረ ዓርካ ማይክ እዩ። ሓንቲ መዓልቲ ንዓለም ክሪኣ እንተዝበቅዕ ምተመርዓኹኻ ነይረ እንዳበለት ድማ ቃል ተኣትወሉ ነበረት። ሓደ መዓልቲ ሓገዝ ዝገብር ሰብ ስለ ዝተረኸበ ዓይና ክትሕከም ዕድል ረኸበት። ድሕርቲ ዕውት መጥባሕቲ ክትርእውን ጀመረት። ኣፍቃሪኣ ድማ ፍቕርተይ ሕጂ ንዓለም ክትርእያ በቂዕ ከለኺ እሞ ትምርዖኒ ዲኺ ክብል ብፍቕሪ ነቲ ቅድሚ ሕዚ ዘተስፈየቶ ቃል ደጊሙ ብሕቶ የቕርበላ። ጓል ግን ምስ ረኣየቶ ንምእማኑ ኣጸጊምዋ ፈጠጥ ክትብል ጀመረት። ትምልሰሉ መልሲ እውን ኣመና ጨነቃ። ንሱ እውን ዓይነ ስውር ኮይኑ ይጸንሓ። ነቲ ናይ መርዓ ሕቶ እውን ነጸገቶ። እቲ ናይ መርዓ ሕቶ ግን ሕራይ ከም ትብሎ ሓንቲ መዓልቲ ንዓለም ክትሪኣ እንተትበቅዕ ከም ትምርዖ ቃል ኣትያትሉ ነይራ። ግና ንሳ ምርኣይ ምስ ጀመረት ዓይነ ስውር ምዃኑ ምስ ፈለጠት ኣመና ተናስሐት። ክትምርዖ ከም ዘይትደሊ እውን ነገረቶ። ወዮዲ ኣመና ሓዚኑ ዝገብሮ ጨነቆ ሓዘነ ድማ ብስውር ልቢ ሓፂር ጽሑፍ ገዲፉላ ይኸይድ። እታ ጽሕፍቲ ድማ ከምዚ ትብል ፍቕርተይ ንዕንተይ ጥራሕ ብጽቡቕ ተኸናኸንየን ተኸናኺንኩ እውን ሓዝለይ ፍቕርተይ ሓደራኺ ዕንተይ ክብል ነቲ ደብዳበ ኣብ ወንበር ገዲፍዋ ኸደ። ለካ እቲ ዕንቲ ዝለገሰላ ሰብ ንስዩ ነይሩ። ኣብ ህይወት ዝሃብካ ሃብ ምስጋና ዘይብሎም ሰባት ካብ ሙግናፍ ግን ኣይክትዓርፍን ኢኻ። ስለዚ ስለምንታይ ኢኻ ትህብ? ምስጋና ደሊኻ ዋላስ ዝደለኻዮ ነገር ስለ ዘሎዩ ኢንቨስት ትገብር ዘለኻ። ስለምንታይ ኢኻ እቲ ትገብሮ ነቲ ዘይትውንኖ ክትከስሮ ይትኽእልን ኢኻ። ምኽንያቱ ወኒንካዮ ስለ ዘይትፈልጥ። ዝበዛሕ ግዜ ሰባት ክትከስብ ኢልካ ርእስኻ እትሓስየሉ እቲ ምሕዝነት ወይ ፍቕሪ ሚዛኑ የጥፍእ። ኣብዛ ዛንታ በዳልን ተበዳልን ኣለዎ ዶ? መን እዩ በዳሊ ትብሉ ብኸመይከ? ጸሓፊ መርሓዊ ተኽለ። ሰላም ናይ ማኪ ሚድያ ተኸታተልቲ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ መስል ነይሩ። መን እዩ ተበዳሊ መን እዩ በዳሊ እውን ኣብ ናይ ኮመንት መጽሐፍ ቦታ ሓሳብኩም ኣቐምጡልና። ነዚ ቻናል ሓደሽቲ እንድሕር ሓሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ላይክ ሼር ከይትረስዕዎ። ብቐጻሊ ብኻሊእ ዛንታ ክሳብ ንራኸብ ሰናዩ ንኹላትና።